ኣብ ፋና ብሮድካስቲንግ ኮርፖሬት ኣብ ዝተዘርግሐ ሓበሬታ፣ ሕቶ ኣፍደገ ባሕሪ ሕቶ ወለዶ እዩ ዝብል ኢትዮጵያዊ ትውልዲ ክፍጠር ኣለዎ ዝብል ሓበሬታ ተዘርጊሑ። ፋና ቃለ መሕትት ካብ ዘካየደትሎም ምሁራት ዝበለቶም ሰባት ዝመንጨወ ሓበሬታ ከም ዝኾነ ብምሕባር እያ ነዚ ሓበሬታ ኣብ ናይ ማሕበራዊ መራኸቢ ገጻት ኣስፊራቶ ዘላ። ሕቶ ኣፍደገ ባሕሪ ዝብል ቃል እንጥቀመሉ ዘለና ምኽንያት፣ ኣብቲ ብእንግሊዝኛ ዝተዘርግሐ ሓበሬታ ሲ ጌት ዝብል ቃል ተጠቒሞም ኣለዉ። እዚ ማለት ድማ ንተጠቃምነት ዘመልክት ዘይኮነ፣ ንዋንነት ኣፍደገ ባሕሪ ዘመልክት ስለ ዝኾነ እዩ። ፋና ቃለ መሕትት ገይራትሎም ዝተባህሉ ውልቀ ሰባት ኣብቲ ገጻት ስእሎም ይኹን መንነቶም ዝሕብር ሓበሬታ ብፍጹም የለን። እቲ ሓበሬታ ድማ ሕቶ ዋንነት ኣፍደገ ባሕሪ ንመንግስቲ ዝግደፍ ሕቶ ጥራሕ ከም ዘይኮነ፣ ሕቶ ባሕሪ ድማ ናተይ ሕቶ ዝብል ኢትዮጵያዊ ወለዶ ክፍጠር ከም ዝግባእ ፋና ሓቢራ። ሓባራዊ ጽዋእ ኣብ ሕቶ ኣፍደገ ባሕሪ ንምፍጣር፣ ሕቶ ዋንነት ኣፍደገ ባሕሪ ናተይ ዝብል ወለዶ ክፍጠር ከም ዝግባእ ክኢላ ኣህጉራዊ ዝምድናታትን ዲፕሎማስን ብምባል ንጥላሁን ሊበን ዝተባህለ ውልቀ ሰብ ኣብቲ መርበብ ሓበሬታ ተጠቒሱ ንረኽቦ። ክኢላ ሕጊ ካብ ዋንቸሞ ዩኒቨርሲቲ ዝተባህለ ዶክተር ብሩኽ ጳውሎስ፣ መንነቱ ኣብዚ መርበብ ሓበሬታ ዘይተጠቕሰ ውልቀ ሰብ ድማ፣ ናይ ውድብ ሕቡራት ሃገራት ሕጊ ማይ፣ ዩናይትድ ኔሽንስ ዋተር ኮንቨንሽን፣ መበገሲ ሕቶ ባሕሪ ኢትዮጵያ ኣይኮነን ብምባል ተዛሪቡ ክትብል ፋና ጠቒሳቶ ኣላ። መንግስቲ ኢትዮጵያ ንሕቶ ዋንነት ኣፍደገ ባሕሪ ኣብ እታ ሃገር ኣጋጢሙ ዘሎ ውሽጣዊ ወጥሪ ንምጥምዛዝ ብምሕላን ከም ዘለዓሎ ብሰፊሑ ብብዙሓት ወገናት ክለዓል ጸኒሑ እዩ። እዚ ድማ ካብ ህዝብታት ጎረባብቲ ሃገራት ሓሊፉ ንኢትዮጵያውያን ዜጋታት ከይተረፈ ዘስሓቐ ፍጻሜ እዩ ነይሩ። እዛ ማዕከን ዜና ወይ ማዕከን ሓበሬታ ኣውጺኣቶ ዘላ ሕቶ ባሕሪ ሕቶ እዩ ዝብል ወለዶ ክፍጠር ኣለዎ ዝብል ዝንቡዕ ኣተሓሳስባ ድማ ንሕቶ ኣፍደገ ባሕሪ ብህዝባዊ ማዕበል ብምጉህሃር ካልእ ኣንፈት ንምትሓዙ ዝዓለመ እዩ። እዚ ኣብ ፋና ተጠቂዑ ዘሎ ሓበሬታ ዘብርሆ ሓቂ እንተ ደኣ ኣሎ ኮይኑ፣ ኣብ እቲ ዝተላዕለ ሕቶ ኣንፈት ምጥፋእ ኣጋጢሙ ከም ዘሎ እዩ። ኣብ ዓቢ ስትራተጂ ክልተ ማያት ዝብል ሰነድ ምሁራት ኢትዮጵያ ገሊጾሞ ከም ዘለዉ፣ ንኣህጉራዊ ሕግታት ሓደ ብሓደ ብምዝርዛር፣ ቅድሚ ሕጂ ኣብ ዝተፈላለዩ እዋናት ኣብ መንጎ ዝተፈላለያ ሃገራት ዘጋጠመ ኣብነታት ብምልዓል ክውከሱ ፈቲኖም እዮም። ወላ እውን ኣህጉራዊ ሕጊ ማያት ኣብ ኣሜሪካን ጀኔቫን ካልኦትን ዝተፈረመ ንሕቶ ኢትዮጵያ ክምልስ ከም ዘይክእል እዩ። የግዳስ፣ ንሕና ኣቦታትና ብዝፈጸምዎ ጌጋ ክንቅየድ የብልናን፣ እቲ ሕቶ ነልዕሎ ብዝብል ካብ ምህሮ ዝረሓቐ መደምደምታ በጺሖም እዮም። እዚ ኮይኑ እቲ ኣብ ትምህርትን ልምዓትን ክወፍር ዝግብኦ ዓያዪ ሓይሊ ኣብ ሃለወሳ ብምጽማድ፣ ኣብ ዘይግብኦ ናይ ሓሶት ኣጀንዳ ብምጽማድ፣ ኢትዮጵያዊ መንእሰይ ካብ ከልዕሎ ዝግባእ መድረኻዊ ሕቶ ንምርሓቑ ዝዓለመ ናይ ሓሶት ኣጀንዳ ካብ ምዃን ሓሊፉ ካልእ ዝኾነ ኣይኮነን።